እዙይ ድምጽ ራዲዮ ኤረናይ ዕለታዊ ዜና በደረጃ አህጉር አፍሪካ ዝምስረት ናጻ ናይ ንግዲ ዞባ ንምስራት ዝካየድ ዘሎ ጻዕሪ ዝዘተየ ዋዕላ ብ30 ጉንቦት ተኻይዱ። እዚ 52 ሃገራት አፍሪካ ዝተሳተፉ ዋዕላ ኣብ መንጎ ሃገራት አፍሪካ ዝካየድ ንግዳዊ ንጥፈታት ካብ ቀረጽ ናጻ ወይ ከዓ ስማዊ ቀረጽ ብምትማን ካብ ናብን ሃገራት አፍሪካ ዝካየድ ንግዳዊ ልውውጥ ክዕዝዝ ዝዓለመ ምዃኑ ይግለጽ። ዛጊት ኣብቲ ናይ ናጻ ንግዲ ዞባ ዘይተጸንበረ ሃገራት ኤርትራ፣ ቤኒን ከምኡውን ናይጀርያ እየን። እተን ኣባል ሃገራት ኣብ ሕብረት አፍሪካ ብዘካየዶ ዋዕላ ካብቲ ዝቐወም ንግዳዊ ስርዓተ ሕጊ 22 ነጥብታት ገና ሙሉእ ብምሉእ ዘይጸደቐ ክኸውን እንከሎ 24 ሃገራት ግና ተሰማሚዐን ወዲአን ኣለዋ። ናይጀርያ ነቲ ንግዳዊ ሕጊ ብክኢላታታ ትምርምሮ ከም ዘላ ክትገልጽ እንከላ ካብ ኤርትራን ቤኒንን ዛጊት ዝተዋህበ ወግዓዊ መግለጺ የለን። ከም ዝፍለጥ ኤርትራ ንሓያሎ ዓመታት ዓመታዊ ባጀታ ብምስጢር ሒዛቶ ምጽንሓ ይፍለጥ። ጉጅለ ልኡኽ ኣህጉራዊ ማዕከን ገንዘብ ካብ 13 ክሳብ 22 ግንቦት ኣብ ኤርትራ ምብጻሕ ድሕሪ ምክያዱ ዝሃቦ መግለጺ ኤርትራ ኣብ ሕማቕ ቁጠባዊ ኩነታት ከም እትርከብ ምግላጹ ኣይርስዕን። ኣብ ሱዳን ጊዜያዊ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ልዕሊ ሰላማዊ ሰልፊ ዘካይድ ዘሎ ህዝቢ ሱዳን ጎነፃዊ ስጉምቲ ይወስድ ኣሎ ክብል ማሕበር ሞያውያን ተሃገር ከሲሱ። ንህዝባዊ ምልዕዓል ሱዳን ዝመርሕ ዘሎ እቲ ማሕበር ብዓርቢ 31 ግንቦት ኣብ ዘውፅኦ መግለጺ ነፍሰ ጾር እትርከቦም ሓያሎ ሰልፈኛታት ብወተሃደራት ከም ዝተኸስሉ ፍሊጡ። እቲ ማሕበር ኣብ መግለጺኡ ኣብ ስልጣን ዘሎ ወተሃደራዊ ጉጅለ ማዕከናት ዜና ተሃገር ብምቁፅጻር ጽልኢ ኣብ ተቃወምቲ ውድባት ዝፈጥር ፕሮፓጋንዳ ኣብ ምንዛሕ ከምኡውን ዝኾነ ንተቃውሞ ህዝቢ ዝምልከት ትሕሶታት ከይቃላሕ ኣብ ልዕሊ ጋዜጠኛታት ምፍርራሕ ይካይድ ከም ዘሎ ከሲሱ። ከም ዝዝከር ኣብ ዝሓለፈ መዓልታት ቤት ጽሕፈት ማዕከን ዜና አልጀዚራ ኣብ ካርቱም ከም ዝዕጾ ተገይሩ እዩ። ኣብ ዝሓለፈ ዋርሕ ብዘይ ምቁራጽ ሰላማዊ ሰልፊ ዝካየደሉ ዘሎ ከባቢታት ከተማ ካርቱም ከም ፍሉይ ግዝኣት ተቃወምቲ ሓይልታት ክርአ ጀሚሩ ከም ዘሎ ሰራዊት መንግስቲ ኸኣ ነቲ ከባቢታት ብፍሉይን ብሜላን የጥቅዕ ከም ዘሎ ዲፕሎማስያውያን ምንጭታት የረድኡ። ማሕበር ሞያውያን ሱዳን ኣብ መወዳእታ ናይቶም ኣብ ዝቕንያት እዚ ኣብ ሰላማዊ ሰልፍን ከለዉ ዝተቐትሉ ሰባት ሙሉእ ሓላፍነት ዝወስድ እቲ ቆንስል ምዃኑ ብምግላጽ ጎነፃዊ ስጉምቲ ንኩነታት ተሃገር ናብ ዝኸፍአ ደረጃ ከውርዶ እንተዘይኮይኑ ፍታሕ ከም ዘይምጽእ ኣዘኻኺሩ። ኣብ ኢትዮጵያ ብዝተኻየደ ግጭት ብሄራት ኢድ ነይሩኩም ዝተባህሉ ሰበስልጣን መንግስቲ ዝርከብዎም 69 ሰባት ኣብ ትሕቲ ቀይዲ ከም ዝኣተዉ ካብቲ ሃገር ዝሰፈነወ ዜና ኣመልኪቱ። ብመንግስቲ ዝውነን ማዕከን ዜና ኣምሓራ ኣብ ዘውፅኦ ጸብጻብ ኣብ መጓሃርቲ ግጭት ኢድ ነይሩኩም ተባሂሎም ዝተጠርጠሩ ካልኦት ሰበስልጣን መንግስቲ እውን መርመራ ይካየደሎም ከም ዘሎ ኣመልኪቱ። ብሄር ዝሰረቱ ፈደራላዊ ምምሕዳር ኢትዮጵያ ንዞባታት ሃገር ስልጣን ርእሰ ምምሕዳር ክህብ ዝሃቀነ እዩ ዝብል ምኽንያት ክወሃቦን ከሎ እቲ ብሄራት ነናይ ገዛ ርእሰን ፌደሬሽን ከም ዝወሃበን ምግባር ንግጭትን ምትፍናንን ዝያዳ ዕድል ሂብ እዩ ክብሉ ሓያሎ ወገናት ትዕዝብታቶም ይገልጹ። ብኻልእ ወገን ኣብ ምዕራባዊ ወለጋ ዝርከብ ናይ ወርቂ ዕደና ትካል መንነቶም ብዘይተፈልጡ ዕጡቓት ከም ዝተዘምተ ካብቲ ሃገር ዝሰፈነወ ዜና ኣመልኪቱ። እቲ ዋነት ብሪጣንያዊ ትካል ዝኾነ ትካል ለንደን ካብ ዝርከብ ቤት ጽሕፈቱ ብዝሃቦ መግለጺ ብዕለት 26 ግንቦት ብረት ዝዓጠቑ ሰባት ናብቲ ትካል ብምእታው ጂፒኤስን ማይክሮስኮፕን ዝርከቦ ንብረት ከም ዝዘመቱን ገለ ክፋልቲ ትካል ከም ዘዕነውን ሓቢሩ። ኣብቲ ትካል ሓሊፉ ስርቂ ክረአ እኳ እንተጸኒሐ ከምዚ ብረት ብዝዓጠቑን ዝተወደቡን ጉጅለታት ዝግበር ዝምታ ግና ናይ ፈለማ እዋኑ ከም ዝኾነ እቲ ትካል ብተወሳኺ ገሊጹ። ነዚ ብዝተፈላለየ ከባቢታት ኢትዮጵያ ዝተኸስተ ብሄራውን ክልላውን ግርጭት ተጠቒሞም ሓያሎ ጉጅለታት ኣብ ልዕሊ ተሃገር ዝርከባ ኣህጉራውያን ትካላት ዝምታ ከካይዱ ምጽናሖም በብግዚኡ ክግለጽ ጸኒሑ እዩ። ክቡራት ሰማዕትና ዜና ብዝተፈጺሙሎ እዙይ ድምጽ ራዲዮ ኤረናይ